ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኢላታ ጓል መምህር። እዚስ እባ ህኮት እምበር ቅሱን ኣይኮነን። መሊሳትላ ሮዛ። ተረዲእኒ ኣሎ። ነዚ ጠረጴዛ ዝሃረመ ቅሱን ኢኺ ትኾኒ። ኣየናይ ኢልዎ ንሱ ደኣ ምስኪናይ። ማህረምቲ ርእሲ ስለ ዘለዎ ቁሩብ ስዋ እንተጥዒሙ ዘረባ ይስዕሮ እዩ። ሎሚ እኳ ደሓን ኮይኑ እምበር ከምዚ ሎሚ ከይሓወየ ከሎ ርኢኽዮ እንተትኾኒ ምፍጣርኪ ምጸላእኪ ነይርኪ። ዋይ፣ እንታይ ትብሊ ጓለይ? ማዕረ ክንድኡ ድዩ? ጥዑይ ደኣ ዝመስል። ቆቢዕ ገይሩ እምበር ኣብ ርእሱ ዘሎ ጉድጓድ ዝመስል በሰላ ኩባያ ማይ እዩ ዘዕቁር። ዘይረኣኽዮ ኮይንኪ እምበር ግርም ምበለኪ ነይሩ። ኣብ ሕክምና ንማእቶት ኢልና ምስ ከድና እየ ዝፈልጦ። 10ይ ክፍሊ በጺሑ ከም ዝነበረ እዩ ዝዛረብ። ሽዑ ግን ብሰንኪ መውጋእቱ ዝፈልጦ ዘበለ ኩሉ ስለ ዝተደምሰሰ ይትረፍ ከንብብ ወይን ክጽሕፍ ክዛረብ እውን ኣይክእልን ነይሩ። ከም ብሓድሽ ሃይሉ ቀዳማይ ክፍሊ ጀሚሩ። ሕጂ ሻድሻይ በጺሑ ኣሎ ኢሎምኒ። ብፍላይ ኣብቲ መጀመሪኡ ከም ቆልዓ ሙሉእ መዓልቲ መሬት ረፈጥ ኢሉ ኣብ ሑጻ በጻብዕቱ ሊላ ክስእል ሓመድ ክቑሕም ይውዕል ነይሩ። ብኣጋ ዝኣልዮ ሰብ እንተዘይረኺቡ ድማ ቀልቀሉ የቖምጥዕ ነይሩ ይብልዎ። ኤህ፣ ኣዴኻ ትደፋእ ምስኪናይ። ልብ ወለድ ዛንታ ሮዛን ሰሌን መበል 69 ክፋል። ኤህ፣ ኣዴኻ ትደፋእ ምስኪናይ። ኢላ ብዘይከውን ስለ ዝወቐሰቶ ምስ ሕልና እናተናስሐት ከላ፣ ሰነይ ቅሱን ዝብል ድምጺ ሰሚዓ ቆላሕታኣ ናብኣቶም እንተሰደደት፣ Great! Give me five! ክበሃሃሉ ከለዉ ሪኣቶም። ሽዑኡ ቅሱንን ላምፐን ዝብልዎ ካልኣዩን ኢዶም ተጨባቢጦም ተሲኦም። ኦ፣ ፊናልመንተ፣ እንኳዕ ተገላገልና። ኢላ ሮዛ ብትሕቲ መልሓሳ። ኣጋይሽ በብጉጅለ ክፋነውዎም ከለዉ፣ ጓል መምህር ግና ነታ ብዝተኻዕወ ስዋ ርፍራፍን ጌራ፣ ቁራጽ ሽጋራታት ምድሪ ቤታ ኣድጊ ዝሓረሰትላ መሲላ ዝነበረት ክፍሊ ከተጸራሪ ተሪፋ። ወዲ ዓብደላ ኣጋይሽ ኣፋንዩ ንጓል መምህር ክሕግዛ እኳ እንተተመልሰ፣ ስለ ዘቕበጸቶ ግና፣ ደሓን ሕደሩ ኢሉ ተፋንይዎም ከይዱ። ሮዛን ሰሌን ሰብነቶም ተሓጺቦም ክምለሱ ከለዉ፣ ቆልዑ ክጻወትሉ ዝወዓሉ መሲሉ ዝነበረ ዓራት ተነጺፉ፣ ፋሕ ኢሉ ዝነበረት ንብረት ተኣርኒቡ፣ ስሚንቶ ድማ ተወልዊሉ መስመስ ክብል ምስ ረኣይዎ፣ መንፈሶም ተሓዲሱ። ኣጥዒምናኪ እቲ ጓል መምህር ነብሲ፣ ቧዕ! ኢልዋ ካስትሮ ዝተርከሰ ሽጎማኖ ኣብ ኩርሲ እናሰጥሐ። ብጽፈት ስራሓን ጠባያን ኣዝዩ ዘኽብራ። ኣባል እኳ እንተዘይነበረት፣ ኢደ ስራሓት ካብ እትውዛዕ ኣትሒዛ ጽቡቕ ርክብ እዩ ነይርዎም። እንታይ ተዓብ ኣለዎ እታ ካስትሮ? እዚ ደኣ ናይ ስራሕ ኮይኑ። ከይደ ጥራይ ሰላም ሕደሩ። ኢላ ኣደሪኣ ኣልዒላ ብግስ ኢላ። ሓንሳብ እሞ ጽንሒ ጓል መምህር። ኢላ ሮዛ ናብኣ ብምቕራብ ንኻምቻኣ ፈንቂቓ ኣብ ኣፍ ልባ ካብታ ትፈትዋ ሸቶ ፊፍ ኣቢላ ኣፋንያታ። ማዕጾ ዓጽያ ድማ ኡፍ። ኢላ ኣበርቲዓ እናስተንፈሰት፣ ኣብ ዓራት ምስ ተገምሰሰት፣ ካስትሮ ገጻ ኣሺኹ ከም ዘምሰየ ስለ ዘስተውዓለላ፣ "ተጸሊእኪ ድዩ ደኣ ሮዛ?" ኢልዋ፣ ሃሩር ጸሊኣትያ ትኸውን ዝብል ግምት ጥራይ እዩ ኣሕዲሩ። ደኺመ ክድቅስ ደልየ እምበር ደሓን እየ። ንዕረፍ ጥራይ ሰሌ። ኢላ ክዳውንታ ከተውጽእ ጀሚራ። ካስትሮ ዝፈትዋ ናስትሮ ጠፊኣቶ፣ ኣብ ተመዛዝን ኣብ ሳንዱቕ ጥይትን ዝነበረ ኣቑሑት ክገላብጥ እንከሎ፣ ክዛረቦ ዶ ትም ክብል እናበለት ምስ ሕልናኣ ትማጎት ነይራ። ብሰሙኑ ከይተፈልያ እኳ ተቐነየ፣ እቶም ካርታ ክጻወቱን ከዕልሉን ዝመጹ ተጋደልቲ ዕንቅፋት ኮይኖማ፣ ከም ድሌታ ክትብሕቶ ስለ ዘይከኣለት፣ ነቲ ኩነታት ምጽዋር ስኢናቶ እያ ቀንያ። ብሎሚ ጽባሕ ከኣ መዓልቲ ከይዱ ዝብል ግምት ኣሕዲራ። ዝተረፍኣ መዓልታት ቆጺራ፣ ድሕሪ ኣርባዕተ መዓልቲ ምብጋሳ ምዃኑ ምስ ተረድኣ፣ ክዛረቦ ኣለኒ ኢላ ወሲና። ኦፋ! ቁሱን ዝብሎ ሰብ እንታይ ክንገብሮ ኢና ወደይ ኢኻ? ኮይኑ ኣኺልዎ ናስትሮ ክሰርቕ ጥራይ ክነብር ኢኻ። ባዕ! ኢሉ ካስትሮ ብሓውሲ እንጽርጽሮት። እንታይ እዩ ሰሌ? ሓቲታቶ ብስያፍ እናጠመተቶ። ኣቲ እታ ናይ ባርያ ናስትሮ እንድዮም ኣዕሪቦማ ኢኻ። ባዕ! ናበይ ደኣ ኣቢላ ኮይና? ቀቅድሚ ድራር ጓል መምህር ክትቅይራ እንተፈተነት ዶ ገምጥልያ እናበሉ ከድርፍዋ የምስዩኒ። ረዳ ኣብ ገለ እያ ትህሉ። ክትደርፍ ኣምስያ ነይራ ሓቅኺ። ቅሱን እኮ ክቐድሓ ክትበኒ ኢኻ ኢሉኒ ነይሩ። እዚ ወዲ እዚ መቸም ብናስትሮ ዝመጸ ሕሙም እኮ እዩ በቃ። ንሱ ከም ዝወስዳ ኸኣ ርግጸኛ እየ። ክቐድሓልካ ኢለዮ ከለኹ ግን ስለምንታይ ወስዳ ኢኻ? ባዕ! እናበለ ካልእ ናስትሮ ወሊዑ ኣብ ዓራት ደይቡ። ሮዛ ጉዳይ ናስትሮ ብዙሕ ስለ ዘይዓጠጣ፣ ናስትሮ ናበይ ከየብል ኢኻ? ጽባሕ ይመልስዎ። ኢላቶ ገጻ ገልቢጣ ኢዳ ኣብ ዝባኑ እናንበረት። ሎሚ ግን ስቱፎ ዝኾንኪ ትመስሊ ኣለኺ ሓቀይ? ስኩዛ ሰሌ ሓወይ፣ ኢንካና ኣርኤ ተሰሪሐ ኣምስየ። ምዝራብካ ሰኪፉኒ ቀንዩ እምበር፣ እዚ ገዛ ቁሩብ ጽምው እንተዝብለልና ጽቡቕ ነይሩ። ብሕት ኢልና ከነዕርፍ፣ ከነዕልል፣ ክንስሕቅ ከኣ ምኸኣልና። Ogni giorno ካርታን ዋጭዋጭን እንተኾይኑ ግን ካዚኖ እዩ። ናይ ሎሚ ምሸት ሕጅስ እንታይ ክበሃል እዩ? ብሽጋራ ተዓጢንና ክንመውት ቁሩብ ተሪፍና። ሕራይ ናይ ዝሓለፈስ ባዕሉ ፈልጥ። ኣብዘን ዝተረፋ መዓልታት ግን ቁሩብ ንበይንና ግዜ ክንረክብ ኣለና። ቀትሪ ብሰብ ተበጽቢጽና ስለ ንውዕል ኣብ ድቃስ ጥራይ ኢና እኮ ንራኸብ ዘለና ሰሌ። ኢላቶ ክትብሎ ዝደለየት ነገር ብሩህ እዩ ነይሩ። ብዙሕ ግምት ኣይሃቦን እምበር፣ እቲ ገዛ እንዳ እቶ በሎ ኮይኑ ከም ዝቐነየ ተረዲእዎ ነይሩ። ደሓን፣ ሓሳብኪ ተረዲኡኒ ኣሎ ሮዚ። ንስኺ ስለ ዘይለመድክዮ ሓቅኺ ኢኺ ከምኡ ክትብሊ። ንሕና ግን ካብ ወጻኢ ካልእ ህይወት ስለ ዘይለመድና እቲ ጸገም ኣይርድኣናን እዩ። ብዝኾነ ከም ዝበልክዮ ነዘን ተሪፈናና ዘለዋ ውሑዳት መዓልታት ብግቡእ ክንጥቀመለን ክንጽዕር ኢና። ኢልዋ ብልዙብ ቃላት። ብዘረብኡ ተሓጒሳ። ብራቮ ሰሌ ሓወይ። ኢላ ሓቒፋ ኣብ ምዕጉርቱ ስዒማቶ። ኣስዕብ ኣቢላ ኸኣ፣ እዘን ኩላተን ኣብ ሜዳ ዘዕርፍ ተጋደልቲ ግን ኣብ ግዜ ዕርፍቲ ኣኺልወን ከምዚ እዩ ህይወተን? ክትብል ተወኪሳቶ። ባእ፣ ኣንቲ ሮዛ፣ ካብዚ ንላዕሊ ደኣ እሞ እንታይ እየን ክጽበያ? ከምዚ ናይ ሕብረተሰብ መርዓ ኣደ ጓዳግ ወይ ገበጣ ዘይተጻወታ ዲኺ ደሊኺ? እንታይ ኢኻ ወደይ ንስኻ ቀኒዕካ ግዳ ብጋህዲ ዘይትምልሰለይ? እዋዘ እኮ የለኹን፣ ቁም ነገር እየ ዝዛረበካ ዘለኹ። ካብዚ ሕጂ ትርእዮ ዘለኺ ህይወት ወጻኢ እሞ እንታይ ዓይነት ክኸውን ኢኺ ትሓስብዮ? ኣበይ ከም ዘለኺ እባ ከ ፍለጢ። ኣብ ሮማ ከም ሮማውያን ኩን ዝብል ምስላ ኣሎ። ሮዛ ድማ ከከም ቦትኡ ክትሓስቢ ፈትኒ። ይትረፍ ዕረፍቲ ዋላ ሕጹነት ከምዛ ናትና እያ። ኣብ ናይ ሓባር መርዓን ኣብ ዕረፍትን ብመጠኑ ክፈላለ ይኽእል እዩ። ከም ተመክሮይ ግን ካብ ድቃስ ምስ ተሳእኻ ምስ ብጾትካ ትቖርስ። ብድሕሪኡ ስዋ ወይ ሻሂ ክስተ ጸኒሑ ምሳሕ ይመጽእ። ድሕሪ ቀትሪ እውን ከምኡ። ከም ገለ ማእቶት ወይ ስራሕ ተተረኺቡ ኣጋይሽ እንተዘይጠፊኦም፣ እታ እንዳ መርዓውቲ ከምዛ ሰፈር ንህቢ ሓደ ክኣቱ ሓደ ክወጽእ ኣይተዕርፍን እያ። ስዋ ክሰትዩ፣ ካርታ ክጻወቱ፣ ከዕልሉ ዳርጋ ፍርቂ ለይቲ ይኸውን። እቶም መርዓውቲ ክድቅሱ ዘላቶም ዕድል ናይ ንግሆ ጥራይ እያ። ብፍላይ ጎራሓት እንተኾይኖም ደቂሶም ኣለዉ እናተባህሉ ክሳዕ ፍርቂ መዓልቲ ናጻ ይኾኑ። እዚ ናይ ሜዳ መርዓ ሓዳርን ከምዚ ክትብለኒ ዝጸናሕካ እንተኾይኑ፣ እዘን ተጋደልቲ ውጽዓት እየን። መሳኪን፣ ድሕሪ ወርሒ ኸኣ ንቦታኺ ኺዲ ይበሃላ ማለት ድዩ? ማማ ሚያ፣ ህይወት ኣይኮነን ዘለዎ። ኤህ፣ ይዋኣተን፣ ትሮቦ ይባሳጨዋ ይኾና እምበር፣ ከምዚኣ ኢልካስ ህይወት ኣይኮነን ሰሌ ሓወይ። ዋእ፣ እንታይ ኮይነን እዮም ክበሳጨዋ? እቲ ልሙድ ንመርዓዋ ዝፍቀድ ዕረፍቲ ወርሒ ስለ ዝኾነ፣ እናተሓጎሳ እየን ንቦተን ዝምለሳ። ብዘይካዚ ብዙሓት ሰብኡተን ኣብ ድሕረ መስመር ወይ ኣብ ወጻኢ ስለ ዝህልዉ፣ ይትረፍ ኣብ ዓመት ወይ ኣብ 2 ዓመት ከዕርፋ፣ ነዚ ዓይነን ክርእዮም ዘይክእላ ብጾተን ከም ዘለዋ ስለ ዝፈልጣ ብጣዕሚ ዕጉባት እየን። ብዓቢኡ እውን ናይ መስዋእቲ ሕቶ ኣሎ። ከምዚ ሎሚ ተመሪዖም ንዓመታ ከዕርፉ እናተጸበዩ ከለዉ፣ ወተሃደራዊ ኩነታት ኣጋጢሙ ወይ ሰብኣይ ይስዋእ ወይ ንሳ ትስዋእ። ሳሕቲ እውን ክልቲኦም ኣብ ሓንቲ ውግእ ንዘለኣለም ዘዕርፉ ኣለዉ። ስለዚ እተን ብጾት ነዚ ኩሉ ኣዛሚደን ስለ ዝጓዓዛ ወትሩ ሕጉሳት እየን። ሓደ ከተስተውዕልሉ ዘለኪ ነገር ግን፣ ኣብዚ ናይ ሜዳ ህይወት ውልቃውነት ዝበሃል ነገር ከም ኣተሓሳስባ የለን። ተሓላሊኻ ኢኻ ትነብር። ልዕሊ ኩሉ ግን ተጋዳላይ ስስዐ የብሉን። ብንእሽቶ ነገር እዩ ዝዓግብ። ንሱ ጥራይ ዘይኮነ፣ ብዓቢኡ እቲ ከዛርብ ዝኽእል ውልቃዊ ንብረት ካበይ ክመጽእ? ከም ንእሽቶ ሬድዮ፣ ንእሽቶ ቴፕ መሳሊ ሕጂ እንዳኣሉ ቅልቀል ጀሚሩ ዘሎ። በቲ ሓደ እቲ ንኻስትሮ ምብሓት ዘለዋ ባህጊ፣ በቲ ካልእ ኸኣ እቶም ክዘናግዑን ከዕልሉን ዝመጹ ተጋደልቲ ምስቲ ዘሕልፍዎ ዘለዉ ጽንኩር ህይወት ከተነጻጽሮ ፈቲና። ዝን ኢላ ክትሰምዖ ጸኒሓ። ተጋዳላይ ብሓቂ ጽኑዕ እዩ ሰሌ። ዝያዳ ኸኣ ናይዘን ደቂ ኣንስትዮ እዩ ዝገርመኒ። ኤህ፣ መሳኪን። ንኹሉ ተፈጥሮኣዊን ባህርያውን ሽግርን ብሓቦ ተጻዊረን ክጓዓዛ ክትርኢ ከለኻ ድንጽው እዩ ዝብለካ። እንድዒ መቸም፣ ኣነ እኳ ብፍጥረተይ ሰነፍ እየ፣ ኣይምኸኣልክዎን ነይረ እየ ዝብል። ምስ ኣተኽዮ ከይፈተኺ ምኸኣልክዮ። ኣሽንኳይዶ ንስኺ ክንደይ ደቂ ማማ ዝበሃላ ብሕንቃቐ ዝዓበያ ከይተረፋ ናብ ሰውራውያን ተቐይረን ኣለዋ። ምለመድክዎ ኢልካ? እንድዒ፣ ኣይመስለንን። ስምዕኒ እንዶ ሮዛ፣ ሽግር ክበሃል ከሎ እኮ ይጽወር እምበር ኣይልመድን እዩ። ንስኺ ድማ ናይ ኣጋጣሚ ጉዳይ ኮይኑ ተጋዲልኪ እንተትነብሪ፣ ፈቲኺ ጸሊእኺ ከም ሰብኪ ምተጻወርክዮ ነይርኪ። ንገለ ካልኢታት ንናሕሲ እናጠመቱ ትም ምስ በሉ ኸኣ፣ ሰሌ፣ ተኮይንካ ደኣ ትም ኢልካ ኣዕልለኒ እባ። ኢላቶ ገጻ ናብኡ ኣዚራ። ዘይተንከፍዎን ዘይተዘራረብሉን ጉዳይ ስለ ዘይነበረ፣ ዘበግሶ ዕላል ስኢኑ ክሓስብ ቁሩብ ዝን ድሕሪ ምባል ከኣ፣ ብዛዕባ ምንታይ እሞ ከዕልለኪ? እስከ ንስኺ ብዛዕባ ኣስመራ እስከ ኣዕልልኒ። ምስ በላ፣ እስኪ ጽናሕ። ብምባል ዝን ኢላ። ስምዒ እባ ክነግረኪ፣ ብዛዕባ መለስ እምበር ብዛዕባ ፍረወይኒ እኮ ብዙሕ ኣየዕለልክንን። ንምዃኑ ኸ ከመይ ኣላ? እስኪ ብዛዕባኣ ጽቡቕ ጌርካ ኣዕልልኒ። ምዕላልስ ኣዕሊለካ ነይረ። ንመለስ ስለ ዘይትፈልጦ ግን ሓንጎልካ ብዛዕባ ፍረወይኒ ጥራይ እዩ ዝሓስብ ዘሎ። ክትብል ምስ መለሰትሉ፣ ኦ፣ ንሱስ ሓቅኺ ኣለኺ። ክሳዕ ብኣካል ዝርእዮ ብዛዕባኡ ብዙሕ ክሓስብ ኣይክእልን እየ። ሕጂ ብዛዕባ ፍረወይኒ ዝረሳዕክዮ እንተሎ ጥራይ ኣዕልልኒ። ናይ ፍረወይኒ ገዲፍካ ተዛረብ። ጎርዞ ጓል ኮይና ሰኪፋትኒ እያ ዘላ። በዚ ሎሚ ኸኣ ዝኣኸለት ጓል ሒዝካ ጥንቃቐ የድሊ። ቅሳነት ዝበሃል ነገር የለን። ኣስመራ ድማ ከም ቀደማ ዘላ ከይመስለካ። ዝኾነት ኣደ ንዝጎበዘት ጓላ ብዓይኒ ስክፍታ ከም እትጥምታ ስለ ዝርዳእ ብዙሕ ግምት ዘይሃቦ ዘረባ እዩ ነይሩ። ምስ ደገመትሉ ግና ዕቱብነታ ከረጋግጽ፣ ዋእ፣ ኣንቲ ሮዛ፣ ገና ቆልዓ ዶ ኣይኮነትን ዘላ? ዋእ፣ መዓስ መዓስ እያ ካብቲ ኩሉ በጺሓስ ኣብ ስክፍታ ከተእትወኪ ጓለይ? ኢልዋ ዘረባኣ እናገረሞ። ሓቅኻ፣ ጅንስ ስረ ተኸዲና፣ ታኮ ሳእኒ ገይራ፣ ተማሻሺጣ፣ ኤሌጋንት ኮይና ኮዳዕ ኮዳዕ ክትብል እንተትሪኣ፣ ከምኡ ይምበልካን ነይርካ። ንዝረኣየታ ኡልቲሞ ሞዳ ተዘይገዛእክለይ ክትብል ተኸኽ ኣቢላትኒ ኣላ። ንስኺ እሞ ትም ኢልኪ ዝጠለበቶ ነገር ዘበለ ተማልእላ ማለት ድዩ? ቁሩብ ክትሓስብ ከም ዘለዋ ኣይተረድእያን ዲኺ? ከምኡ ገይረ እኳ ኣይከኣልኳን ሓወይ። ኢላ ቅድም ሰቲራትሉ ዝነበረት በደላት ጓላ ክትገልጸሉ ድንዕ ድሕሪ ምባል፣ ኣሕሊፋ ክትህባ ሕልናኣ ምግባር ኣብይዋ ጥራይ ዘይኮነ፣ ንኻስትሮ ኸኣ ከተጉህዮ ስለ ዘይደለየት፣ ደሓር ከኣ ድሌታ እንተዘየማሊኤላ፣ ካብ መሓዙታ ምስ ተፈለየት ክትቀንእን ሕማቕ ክስምዓን ይኽእል። ኣብ ምስትምሳል እንተኣትያ ድማ ዝኾነ ወዲ ተባዕታይ ከታልላ ቀሊል ይኸውን። ብዘይክኡ ኣባል ኪነት ወይን ወጠች ማሕበር ኩን ኢሎም ከየደናግርዋ ሽቑረር። ምዃን ሓቅኻ ኢኻ። ኣስመራ ከም ቀደም ዘላ እዩ ዝመስለካ ዘሎ። ይትረፍ ፍረወይኒ ጓለይ ትመስል ካብ ሉል ትምረጽ ቅጭን ቆልዓ፣ ማንም ጓል ኣንስተይቲ ክትነብራ ናብ ዘይትኽእል ሲኦል እያ ተቐይራ ዘላ ሰለሙን ሓወይ። ኢላቶ ምስ ጓላ ዘሕለፈቶ ባእስን ዕግርግርን ከም ስእሊ ጎሊሑ እናተራእያ። ኣመና ተሓንቂቓ ደኣ ከይትህሉ ኣንቲ ሮዛ። ምኽንያቱ ኣብ ስእላ ቆልዓ ዘላ እያ ትመስል። ኢልዋ ኣብቲ ሮዛ ዝተማልኣቶ ናይ ደቁ ስእሊ ፍረወይኒ ጓሉ ከም መልክዕ ቅምጥ ኢላ ነዲኣ ትመስል፣ ከም ቁመት ግና ናቱ ዝወሰደት ገና ቅርጺ ዘይፈለየትን ጡብ ዘየቐልቀለትን ንእሽቶ ቆልዓ መሲላ ስለ ዝተራእየቶ፣ ብዘረብኡ ካርካር ኢላ ድሕሪ ምስሓቕ፣ ኣንቲ ሮኮ ቆልዓ፣ እንታይ ክትደግም ደሊኻያ? እዋ፣ ጓል ሰይድ ኣችኣኒ እያ መዓረይ። ነዚ ዘምጻኹልካ ስእሊ ርኢኻ ትዛረብ እንተለኻ፣ ሓቅኻ ኢኻ ክትጋገ። ቅድሚ 3 ዓመት ንመርመራ ናይ ቤት ትምህርቲ ኢላ ዝተሳኣለቶ እዩ። ብተበተብ ስለ ዝተበገስኩ እየ እምበር፣ ናይ ሕጂ ስእላ ከምጻልካ እዩ ነይሩኒ። ኢላቶ ድምጻ ኣትሪራ። ካስትሮ ኣብ ውሽጢ 3 ዓመታት ኣብ ጓሉ ክፍጠር ዝኽእል ናይ ኣተሓሳስባን ናይ ኣካላትን ለውጢ ክግምግም ፈቲኑ። ንሮዛ ክላለያ ከሎ ጓል 17 ዓመት ከም ዝነበረት ዘኪሩ ጉዳይ ጓሉ ከተሓሳስቦ ጀሚሩ። ንገለ ካልኢታት ምስ ኣእምርኡ ክካታዕ ድሕሪ ምጽናሕ፣ ካላስ ሮዛ፣ ከምኡ እንተኾይኑ ጓለይ ካድረታት ደርግ ካብ ዝገናዘዩላ ወይ መጻወቲ ማንም መሸተ ካብ እትኸውን ከም ሰባ ቁም ነገር እንተገበረት ትሓይሽ። ስለዚ ኣብ ምላሹ ፍስሃየ ቀልጢፉ ሒዝዋ ይምጻእ። ኢልዋ ዕቱብነት ብዝሓዘለ ኣዘራርባ። ዘይተጸበየቶ ድቦላ ስለ ዝነበረ ኣዝያ ሰንቢዳ። ጓለይ ብፍጹም ካብ ነፍሰይ ኣይፈልያን እየ። ይትረፍ ክትስለፍ ኤልሳ ንጀርመን እያ ክትስሕባ ለሚናትኒ ነይራ እያ። ፍስሃየ እንተኾነ እውን ንኢታልያ ክሰዳ ኢሉኒ ነይሩ እዩ። ንኽልቲኦም ድማ ፍጹም ኢለ ኣቕቢጸዮም እየ። ኢላቶ ከም ኩሪ ኢላ። ንሜዳ እንተመጸ እንታይ ጸገም ኣሎ ድዩ? ዋ፣ ሓቅኻ ዲኻ ትዛረብ ዘለኻ ሰሎሞን? ኣነ ኸ ምስ መን ክተርፍ? ንዓኻ ስኢነስ በኹሪ ጓለይ ከኣ ክትምንጥለኒ? ቁሩብ ኣይትሓልየለይን ዲኻ? እዚ ብተኣምር ዝሕሰብ ኣይኮነን። ዘረባ ረኺበልካ ዲኻ? እሞ ጓልኪ ከይትፍለየኪ ክትብሊ ንበልዓ እንተሃብክያ ከ ጽቡቕ ዶ? ኣብ ዘይመውደቕያ ከይትወድቕ እኮ እየ ዘዛርበን ዘሎ። ሮዛ፣ ቁሩብ እባ ተረድእኒ። ሜዳ ኸኣ መንእሰያት ብሃገራዊ ዕላማ ዝህነጹሉን ብቕኑዕ ስነ ምግባር ዝኹስኮሱሉን ቦታ ምዃኑ ዝጠፍኣኪ ይመስለኒ። ጓልና ከም መንእሰይ መጠን ኣብ ሓርነታዊ ቃልሲ እጃማ እንተበርከተትከ እንታይ እዩ እቲ ጸገም? ንዓኣ ግቡኣ ምፍጻም እዩ፣ ንዓና ድማ ሓበን። ኢሉ መልሳ ክሰምዕ ብዓቕለይ ተጸብዩ። ንስኻ እንዶ ኣለኻ ክንዲ ኩላትና። ግድነት ድዩ ጓልካ ክትስዕበካ? ሃገር እኮ ማዕረ ሰብና እምበር ሕልፊ ሰብና ኣይትብጽሓናን እያ። ኢላቶ ከም ርስን ኢላ። ኣየ ሮዛ፣ ነፍሲ ወከፍ ኤርትራዊ ኣብዚ ቃልሲ እዚ ኣእጃሙ ከበርክት ሃገራዊ ግቡእ እዩ። ካብ ሓደ ስድራ ሽዱሽተ ሸውዓተ ዝተሰለፉ ዕጭኦም ተረቲዖም እኮ ኣይኮኑን። ኩሉ ዝድረሮ ቁራዕ ንበይና ትሓሮ ኮይኑ ግን ካብ ሙሉእ ስድራ ሓደ ዘየሰለፉ ወይ ከኣ ኣብ ቃልሲ ክንዲ ፍረ ጣፍ ተራ ዘየበርከቱ ሰባት የለዉ ማለት ኣይኮነን። ነዚኣቶም ግን ውልቃዊ ጥቕሚ ጥራይ ዘጥቅዖም በለጸኛታት ኢና ንብሎም እምበር ከም ሃገራውያን ክንጽብጽቦም ኣይንኽእልን ኢና። ስለዚ ቁሩብ ሕስብ እንተበልኪ ይሓይሽ። ክብል መሊሱላ ብኣዝዩ ርሱን ስምዒት። ባዕለይ ዶ መዘዝ ኣምጺኤ? ኢላ ብውሽጣ ህይወታ ኣብ ኢዳ ጨቢጣ ትኸይድ ዘላ ውድብቲ ክነሳ ብዛዕባ ቃልሲ ኣፍልጦ ከም ዘይብላ ቆጺሩ ፖለቲካ ክትንትነላ ምፍታኑ ኣብ ስምዒት ኣእትይዋ። ንባዕላ ውድብቲ ምዃና ክዛረቦ ዝጸንሐ ድማ ኩሉ ከም እትፈልጦ ክትገልጸሉ ተማቲኣ። ዝተዋህባ ተሪር ውድባዊ መምርሒ ምጥሓስ ኮይንዋ ግና ስምዒታ ገቲኣ ትም ኢላ። ምራቓ ውሕጥ ኣቢላ ኸኣ፣ ክትብሎ ዝጸናሕካ ይርድኣኒ ኣሎ ሰሌ። እቲ ሕቶ ግን ናይ ግቡእ ምፍጻም ዘይምፍጻምን ኣይኮነን። ናትካስ ፈትየ ጸሊኤ ተቐቢለዮ ሕራይ። ሕጂ ድማ ሓንቲ ጓለይ ክትፍለየኒ ከላስ እንታይ ኮይኑ ይስምዓካ? ቁሩብ ኣይትሓስበለይን ዲኻ? ግድነት ክትስለፍ ኣለዋ ትብል እንተኾይንካ ግን ኣነ እውን ካብ ሰበይ ኣይበልጽን እየ። ንበይነይ ክተርፍ ስለ ዘይክእል መለስ ሳልሳይና ተተሓሒዝና ሰሓል ከም ንርአ ፍለጥ። ፍረወይኒ ካብ ትፍለየኒ ደድሕሪኣ ምስዓብ ይሕሸኒ። ቁሩብ ዘተሓሳስበኒ ነገር እንተልዩ ጉዳይ ገዛ እዩ። እቲ ልብሬቶ ብስመይ ስለ ዘሎ ናይ ወንበዴ ገዛ ኢሎም ስለ ዝህግርዎ መጻወቲ ካድሬታትን ኢሰፓን ኮይኑ ከም ዝተርፍ ክትግንዘብ ኣለካ። ኢላ ምዕይ መበሊ ከሊኣቶ። ጓል ኣንስተይቲ ዘይትጣበቦ ነገር የለን። ብሓቂ ከምኡ መዲባ ዘይኮነ ኣብ ኣእምሮኡ ጸቕጢ ፈጢራ ካብ ሓሳቡ ከም ዝጎናደብ ክትገብሮ ዝፈጠረቶ ሜላ እዩ ነይሩ። ኣብ ኣእምሮኡ ዘይጸንሐ ሓድሽ ነገር ብምምጽኣ ጋን ተሰሪሑ። ነቲ ሓሳብ ከም ዘለዎ ምቕባል ግና ኣብ ዘየድሊ ሕልኽላኽ ምእታው ኮይኑ ተሰሚዕዎ። ሕራይ እንተበላ እውን ኣብ ሓጺር ግዜ ክትመጻ ከም ዘይትኽእል ርዱእ እዩ ነይሩ። ዘረባ ከብዝሓላ ስለ ዘይደለየ፣ ደሓን ሮዛ በቃ ኣብ ከምኡ ዘእቱ የብልክን። ደሓር ከኣ እታ ቆልዓ ማዕረ እያ ትብጽሓና። ኣይበሎ እምበር ጽባሕ ንግሆ ገለ እንተጋጢሙ ግን ንነብስኺ ጥራይ ክትረግሚ። ብምባል ዘረብኡ ዛዚሙ። ሓሳባ ምቕባሉ ኣሐጒስዋ። ደሓን ሰሌ ሓወይ፣ ኣምላኽ ኣሎ። ሰብ ኮይኑ ጸጽቡቑ ጥራይ ክምነ እዩ ዘለዎ። ኣብ ቅዱስ መጽሓፍ ሕተቱ ክምለሰልኩም፣ ኳሕኩሑ ክረሓወልኩም ኣብ ዝብል ቃል ኣምላኽ ረጊጽና ብእምነትን ተስፋን ክንጓዓዝ እዩ ዘለና። ኢላ ሕቑፍ ኣቢላቶ። ግብረ መልሱ ኸኣ ንጡፍ እዩ ነይሩ። ካስትሮ ከም መብጽዑ ስለ ዝገበረ ካልኣይቲ ሰሙን ንሮዛ ሓጎስን ደስታን ዝመልኣ ነይራ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል ግን ድሮ ግዜ ምብጋስ ኣኺሉ ሸበድበድ ኮይኑ። እተን ዝሓለፋ 10 መዓልታት ይትረፍ ጸብሒ ክትሰርሕ ወይ ክዳን ክትሓጽብ ኩባያ እውን ኣየልዓለትን። ካን ከም ሓንቲ ንግስቲ ከቢራ ኣብ ዘንብርዋ ጠፊእዎም ይቐንዩ። ናይ ዕረፍቲ ግዜኣ ሃሩር ገዲፍካ እጹብ ድንቂ ነይሩ እንተተባህለ ምግናን ኣይኮነን። ከም ጋሻ መጠን ብተጋደልቲ ዝተገብረላ ፍሕሽው ኣቀባብላን ምቕሉል ኣቀራርባኦምን ንዘለኣለም ዘይትርስዖ ትዝታ ፈጢሩላ። እዚ ጥራይ ዘይኮነ፣ ኣብ መንጎ ተጋደልቲ ዘሎ ብጻያዊ ዝምድናን ሓልዮትን ናይ ወትሩ ቅሩብነቶምን ጽንዓቶምን ንስራሕ ዘለዎም ክብሪ፣ ኣብ ውድቦምን ህዝቦምን ዘለዎም ነቕ ዘይብል እምነትን ተዓዚባ። ብኸምዚ ኸኣ ሓፈሻዊ ስእሊ ናይ ሰውራ ክትወስድ ክኢላ። ኣብቲ ንመፋነዊኣ ተባሂሉ ዝተገብረ ንእስ ዝበለ ውራይ ዝተዓደሙ ውሱናት ተጋደልቲ ድራር በሊዖም ስዋ እናሰተዩ ከለዉ፣ ኩነታት ሶቭየት ሕብረት ስለ ዝተላዕለ፣ ፕሬዚደንት ጎርባቾቭ ኣብ ሃገሩ ዘተኣታትዎ ዘሎ ጽገናዊ ለውጥን ጽልኡ ኣብ ዓለምን ኣልዒሎም ዕላል ጀሚሮም። ሮዛን ጓል መምህርን ድማ ኣብ ናይ ገዛእ ርእሰን ዕላል ተጸሚደን። ዕላሎም ዓሚሩ ካብ ኣህጉራዊ ፖለቲካ ማርክስነት ኣዕዊቱና ዶ ናብ ዝብል ክትዕ፣ ካብኡ ድማ ናብ ህልው ወተሃደራዊ ኩነታት በብቑሩብ መልክዑ እናቐየረ ናብ ኩነታት ሱዳን፣ ኣብ መወዳእታ ኸኣ ኣብ መደበር ዕቑባ ሰሎሙና ናብ ዝርከባ ኣዴታት ሰጊሩ። ብዛዕባ ሓፈሻዊ ኩነታት ናይቲ መደበር ንገለ ደቓይቕ ድሕሪ ምዕላል ከኣ፣ መደበር ሰሎሙና ቅድሚ 4 ዓመት እየ ዝፈልጦ ክብል ዘረብኡ ጀሚሩ ሓደ ካብኣቶም። ኣህጉራዊ ፖለቲካ ከዕልሉ ከለዉ ጸጸኒሑ ገለ ቃላት ጥራይ ሰው የብል ስለ ዝነበረ ኣድህቦ ኩላቶም ናብኡ ዘንቢሉ። ሮዛን ጓል መምህርን እውን ከምኡ። በጋጣሚ ተፈታዊ ድምጺ እዩ ነይርዎ። ዘረብኡ ብምቕጻል ከኣ፣ ቅድሚ 5 ኣዋርሕ ኣቢሉ ንቓልሲ ደቂ ኣንስትዮ ዝምልከት ገለ ፖስተራት ከዳሉ ከም መደብ ስለ ዝተዋህበኒ ናብኡ ገጸይ ዘወር ኢለ ነይረ። ብእዋኑ ስለ ዝኣተኹ ቅድሚ ስራሐይ ምጅማረይ ንገለ ካብተን ቀደም ዝፈልጠን ኣንስቲ ብጾትና ሰላም ክብል ዘወር እንተበልኩ፣ ዝበዝሓ ተሰሊፈን፣ እቲ መደበር ከኣ ምስዚ ኣብ 85 ዝነበረ ናይ ደርቂ ኩነታት ብሓደስቲ ዕቑባት ተዓብሊሉ ስለ ዝጸንሓኒ፣ ናብ ዘብሎ ጠፊኡኒ ቁሩብ ዓወንወን ኢለ። ገለ ብጾት ዝምድና ክትሓቲ ዝመጻእካ ከይመስለን ጥንቅቕ በል ኢሎም ሓቢሮምኒ ስለ ዝነበሩ ድማ ንበይነይ ክንቀሳቐስ ቁሩብ ሕፍረት ተሰሚዑኒ። ኣንጠልጢለያ ዝነበርኩ ካሜራ ረዲኣትኒ ግን ኒን መጽያ ማለት ዝምድና ዝሓትት ከይብላኒ ብዙሕ ኣይተሰከፍኩን። ኣብ መወዳእታ መሓዛ በዓልቲ ቤተይ ዝነበረ ዘኪረ፣ እገሊት ትበሃል ኣላ ዶ ኢለ ምስ ሓተትኩ፣ ደሓን እተዋ ገዛ ሓቢረናኒ። ናብታ ገዛ ክበጽሕ ኣስታት 5 ሜትሮ ክተርፈኒ ከሎ፣ ክልተ ደቃ ባባ መጽዩ እናበሉ ተቐቢሎምኒ። ነቲ ንእሽቶ ኦብላላ ኢለ ብምሕቋፍ፣ ነቲ ካልኣይ ኸኣ ብኢዱ ሒዘዮ። ኣቱም ገዛ ኢለ ኣትየ። ኣዲኦም ኣብ ነእዲ ኮፍ ኢላ ጸኒሓ፣ ብድድ ብምባል ስዒማ ተቐቢላትኒ። ቅድም ዝነበረ ውቁብ መልክዓ ተደዊኑ፣ ገጻ ማድዩ፣ ጸማልያ መሲላ ምስ ረኣኽዋ፣ ሰብኣያ ከም ዝተሰውአ ብኣግኡ ተገንዚበ። እቶም መሳኪን ቆልዑ ኣቦኦም ዝረኸቡ መሲልዎም፣ እቲ ሓደ ኣብ ሕቑፈይ፣ እቲ ካልኣይ ኣብ ጎነይ ኮይኖም ንጭሕመይ እናወጠጡ፣ ሓንሳብ ድማ ነታ ካሜራ እናተናኸፉ፣ "እዚኣ ናትካ ድያ ባባ? ካላሽንካ ከ ደኣ ኣበይ ኣላ?" እናበሉ ዕጥቀይ ፈቲሾም ሽጉጥ ምስ ረኣዩ ድማ፣ "ማማ፣ ረኣያ እባ እዛ ናይ ባባ ሽጉጥ ክትዓቢ፣ እስኪ ፈቲሕኻ ርእየና" ክብሉ ከለዉ፣ ካን ከብደይ በሊዖምኒ ንብዓት ክስዕረኒ ቀሪቡ። ብእውነት እብለኩም ኣለኹ፣ ኣብ ህይወተይ ብዙሕ ዘጉህ ነገር ኣጋጢሙኒ እኳ ተኾነ፣ ከም ሽዑ መዓልቲ ግን ተተንኪፈ ኣይፈልጥን እየ። ነቲ ኩነታት ክጻወሮ ስለ ዘይከኣልኩ፣ ነታ ትፈልሕ ዝነበረት ሻሂ ሰትየ ክሳዕ ዝወጽእ ዓመት ኮይኑ ተሰሚዑኒ። ልዕሊ ኩሉ ኸኣ ናይቶም ቆልዑ ከፊኡኒ። ነብሰይ ምግባር ስለ ዝኣበየኒ፣ ንኢድያል ኢለ ዝቐርቀርክወን ክልተ ጅነ ነይረናኒ፣ ሓንቲ ኣውጺኤ፣ "እንካ ፒኮሎ፣ ማስቲካን ካረሜላን ግዛእ" ኢለ ነቲ ዓቢ ሂበዮ። ተመራሪሑ ምስ ወጹለይ፣ እንታይ ተረኽበ ክብል ሓቲተያ። በዓል ቤታ ናብ ድሕሪ መስመር ተቐይሩ ከም ዝነበረ፣ ኣብ መበል ካልኣይ ዓመቱ ንሳሕል እናተበገሰ ከሎ ድማ፣ ምስ ወደገባ ኣብ ዝተገብረ ግጥም ከም ዝተሰውአ ገሊጻትለይ። ዝግበር ነገር ኣይነበረን። እቲ ልሙድ ናይ መጸናንዒ ቃላት ነጊፈ እናተፋነኹዋ ከለኹ፣ ቆልዑ ማስቲካ እናሓየኹ ደበኽ ብምባል፣ "ባባየ፣ ሕጂ ምሳኻ ክንከይድ ኢና" ክብሉኒ ጀሚሮም በቃ። መሳኪን ናፍቖት ኣቦኦም በርቲዕዎም ግዲ ጸኒሑ፣ ብኽልተ ኣእዳወይ ሒዞም ሕልኽልኽ ክብሉ ምስዳድ ከሊኦምኒ። ምስ ሸገረኒ፣ "ኣብቲ ማዕዶ ኣብ እትርእይዎ ዘለኹም ዓቢ ቤት ጽሕፈት በጺሐ ቀልጢፈ ክምለሰኩም" ኢለ ብምቅብጣር ክፍለዮም ክኢለ። ብድሕሪኡ ሓንሳብ ጥራይ ናብቲ ቦታ ከይደ። ንገዛኣ ብምልጋስ እንተሓተትኩ ድማ ተሰሊፋ ጸኒሓትኒ። ክብል ነቲ ዘሕዝን ታሪኽ ገሊጹሎም። ሙሉእ ኣቓልቦኦም ናብቲ ልቢ ጓል መምህር ዘሰረቐ ዕላል ቀኒዑ ስለ ዝነበረ፣ ሓዲጋቶም ክትወጽእ ከላ ከቶ ዘስተውዓለላ ሰብ ኣይነበረን። ሮዛ ግና ርእያታ እኳ ተነበረት፣ ካብ ዘረባ ናይቲ ገበታ ጭሕሚ ዝነበሮ ኣባል ዜና ሓንቲ ቃል እውን ከይትሓልፋ ስለ ዝሰግአት ግዲ ሞተትላን። እቲ ብጻይ ነቲ ሃንደበት ዝጀመሮ መደንገጽ ዕላሉ ምስ ወደአ፣ ሮዛ ብመጠኑ ተዛንያ። ጓል መምህር ዝደንጎየት ኮይኑ ስለ ዝተሰምዓ ድማ ብድድ ኢላ ንደገ ወጽያ። ንጓል መምህር ርእይ ካብ እተብላ መዓልቲ እያ ፈትያታ። ብዘይ ንሱ ጓል መምህር ብስነ ስርዓት ዝዓበየት ጣሕሸም ዘይትብል ረዛን ሰብ እያ ነይራ። ብፍጥረታ ዘይትጓዳእ ለዋህ ሰብ ጥራይ ዘይኮነት፣ ፈታዊት ሰብን ኣዝያ ቅንዕትን እያ ነይራ። ከም ሳዕቤኑ ኸኣ ምስ ሮዛ ኣብ ሓጺር እዋን ኣዝየን ስለ ዝተቐራረባ፣ ክስሕቓን ጉጅን ክብላን ንዝረኣየን ሰብ ጓኖት ዘይኮና፣ ብሓደ ዝዓበያ ኣዝየን ዝፋተዋ መሓዙት ወይ ድማ ናይ ቀረባ ኣዝማድ እየን ዝመስላ ነይረን። ካብ ኣፍ ደገ ንየማን ሸነኽ ኣብ ዝነበረት ቁሩብ ፍንትት ዝበለት ድርኩኺት ብማዕዶ ከም ኩርሚ ኢላ ምስ ረኣየታ፣ ናብኣ ገጻ ብምስጓም፣ "እይ ጓል መምህር ሓፍተይ፣ ሃሩር ኮይኑኪ ድዩ?" እናበለት ኣብ ጥቓኣ ኮፍ ኢላ ንሮዛ። ካብታ ኣብ ማዕዶአን ዝነበረት ድምቕቲ መብራህቲ ዝመንጨወ ሓይሊ ብርሃን ኣብ ምዕጉርቲ ጓል መምህር ዓሊቡ ስለ ዝነበረ፣ ክትነብዕ ከም ዝጸንሐት ምፍላጥ ኣይጸገማን። "ዋይ፣ ደሓን ዲኺ ጓል መምህር?" ክትብል ተወኪሳታ። ብውሽጣ ከብክያ ዝኽእል ነገር እንታይ ክኸውን ከም ዝኽእል ክትግምግም እናፈተነት። "ደሓን እየ ሮዛ።" ምስ በለታ ብዕርንስ ዝበለ ድምጺ ኣእምሮ ሮዛ ዝያዳ ተረቢሹ። ጓል መምህር ገለ ኮይና ኣላ ኢላ ስለ ዝሓሰበት ካብ ዝነበረቶ ተንሲኣ። "ዋይ፣ እንታይ ሰሚዕኪ ዲኺ? ወይ በጃኺ ንገርኒ።" ኢላታ። ጓል መምህር መልሲ ከይሃበታ ትም ምስ በለት ከኣ ቁሩብ ሕስብ ኣቢላ ካብ ዝነበረቶ እናተንሰት፣ "እሞ ንበዓል ሰሎሙን ዶ ክጽውዖ?" ኢላታ ዓቕሊ ጽበት ብዝተሓወሶ ስምዒት። ካስትሮን እቶም ኣጋይሽን ትነብዕ ከም ዝጸንሐት ብዝኾነ መገዲ ክፈልጡ ስለ ዘይደለየቶም፣ ዘረባ ሮዛ ኣዝዩ ኣሰንቢድዋ። ኣይትሻቐሊ ሮዛ፣ ደሓን እየ፣ ሓደ ነገር እየ ዘኪረ። ኢላታ ብትሑትን ዝተረጋግአን ድምጺ። ሮዛ ብሓሳብ ናብታ ኣብ ገዛ ዝጸንሐ ዕላል ተመሊሳ። ብዛዕባ መስዋእቲ ክዕለል ከሎ ሃንደበት በተግ ኢላ ምውጽኣ ንምስጢር ብኽያታ ኣነጺሩላ። ብቕንያቱ ክትዕዘቦ ዝቐነየት ሓደ ሓደ ነገራት ምስ ናይ ሽዑ ኩነታት ኣዛሚዳ ድማ፣ ለካ ጓል መምህር ዘይተመርዓወት ትመስለኒ ነይራ እምበር፣ ምናልባት ሰብኣያ ስዉእ ክኸውን ይኽእል እዩ። ኣብ ዝብል መደምደምታ በጺሓ። ንገለ ካልኢታት ትም ኢላ ጸኒሓ ኸኣ፣ ጓል መምህር ሓፍተይ፣ ንበዓል ቤትኪ ዲኺ ዘኪርኪ? ኢላታ ናይ ምድንጋጽ ቃና ብዝዓብለሎ ድምጺ። ከመይ ኢላ ከም እትገልጸላ ጨኒቕዋ እዩ ጸኒሑ። ሮዛ ከምኡ ምስ በለታ ግን፣ ካስትሮ ገሊጽላ ክኸውን ኣለዎ ኢላ ስለ ዝጠርጠረት፣ እውይ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ግቦም፣ ምእንቲ ፍትሒ።